ኣብ ረመጽ መንበር። ታሪኻዊት መጽሓፍ ኣብ ረመጽ መንበር ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ። በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 00 44 73 93 51 49 72 ወይ ድማ 00 46 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።